ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርሜኒ ሚድያ እዩ። ኣርእስተ ዜናታት ብምቕዳም ንሎሚ ሰኑይ 8 ነሓሰ ዘዳለናዮም ሓጸርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ኣብ ዋዜማ ምርጫ ሽወደን ስግኣታት ምዝባዕ ሓበሬታ ክህሉ ይኽእል እዩ ተባሂሉ። መንግስቲ ኖርወይ ድጎማ ኤሌክትሪክ ክውስኽ እዩ። ኖርወይ ብጣሊባን ምሕዛና ገሊጻ። ኣርእስተ ዜናታት ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ ይቕጽል። ቅድሚ እቲ ኣብ 11 መስከረም ዝካየድ ሓፈሻዊ ምርጫ ሽወደን፣ እታ ሃገር ገዚፍ ስግኣት ወፍሪ ምዝባዕ ሓበሬታ ከተአንግድ ከም እትኽእል ሓድሽ ኤጀንሲ ስነ ልቦናዊ ምክልኻል ሽወደን ኣተሓሳሲቡ። እንተኾነ ግና ዛጊት ነቲ ምርጫ ሸቶ ዝገበረ ዝኾነ ዝተዋደደ ገዚፍ ጻዕርታት ከም ዘይረኣየ ሓላፊ ኤጀንሲ ስነ ልቦናዊ ምክልኻል ሽወደን ክፍሊ ስርሒታት ሚካኤል ቶፊሰን ገሊጹ ኣሎ። እዚ እናኾነ ሓላፊት ፖሊሲ ሽወደን ከምኡውን ፊንላንድ ዣን ኢልዩድ፣ ሽወደን ብፍላይ ኣባል ኔቶ ንምዃን ሕቶ ምቕራባ ነዚ ናይ ምዝባዕ ሓበሬታ ሓደጋ ካብቲ ንቡር ዝያዳ ወሲኹ ምህላዉ ኣጠንቂቓ ኣላ። ድሕሪ ለበዳ ኮሮና ዝሓለፈ ቀዳም ሰልፊ ፕራይድ ግብረ ሶዶማውያን ኣብ ስቶክሆልም ብሰፊሑ ከም እተኻየደ ሬድዮ ሽወደን ጸብጺባ። ኣብ ዝሓለፈ 10 ዓመታት ኣብ ዝተፈላለየ ፌስቲቫላት ተሳተፈት ሱዚ፣ ኮተቴ እናሃለወት 50 ክሳብ 60 ሽሕ ዝበጽሑ ግብረ ሶዶማውያን ዝሳተፍዎ ሰልፊ ፕራይድ ንምርኣይ ክትበቅዕ ኢላ ሓሲባ ከም ዘይትፈልጥ ነታ ሬድዮ ገሊጻ ኣላ። መንግስቲ ኖርወይ ካብ ባሕቲ መስከረም ኣትሒዙ ንኤሌክትሪክ ዝገብሮ ድጎማ ክውስኽ እዩ። ኣብ መጻኢ ምምላእ ዕቋር ማይ ኣዝዩ ትሑት ንኸይከውን ገለ ስጉምትታት ከተኣታትዩ ምዃኑ እውን ገሊጹ ኣሎ። ባይቶ ኖርወይ ናይ ሳመር በዓላት ንምስራዝ ቅድሚ ምርኻቡ ሓደ መዓልቲ ኣቐድም ኣቢሉ ብርክት ዝበሉ ሓደስቲ ስጉምትታት ከተኣታትዩ ክብላ NRK ከምኡ እውን TV2 ጸብጺበን ኣለዋ። እዚ ድጎማ ኤሌክትሪክ ኣባይቲ ኣብ ክንዲ በቲ ተወጢንዎ ዝነበረ ኣብ ወርሓ ጥቅምቲ ዘይኮነ፣ ካብ ባሕቲ መስከረም ኣትሒዙ ብ90 ሚእታዊት ክውስኽ እዩ። ኖርዌጃውያን ኣብ ኤሌክትሪክ ብዙሕ ዝምርኮስ ኣገባብ ህይወት ስለ ዘለዎም፣ እዚ ድጎማ ዓብዪ ውሕስነት ዝህቦም ክኸውን እዩ ክብል ቀዳማይ ሚኒስተር ኖርዌይ ዮናስ ጋሃር ስቶር ገሊጹ ኣሎ። ጣሊባን ክሳብ ሕጂ ምስ ኣልቃዒዳ ዝጸንሖ ዝምድና ይቕጽሎ ምህላዉ ከም ዘጉሃያ ኖርዌይ ገሊጻ። መራሒ ኣልቃዒዳ ኣይመን ኣዝዋሂሪ ኣብ ርእሰ ከተማ እታ ጣሊባን ዘመሓድርዋ ኣፍጋኒስታን ካቡል ብፍሉይ ስርሒት ኣሜሪካ ከም እተቐትለ ዝፍለጥ እዩ። ንኦሳማ ቢን ላደን ተኪኡ ከም ኣዛዚ እዚ ግብረ ሽበራዊ ጉጅለ ኮይኑ ክዓይ ዝጸንሐ ኣይመን ኣዝዋሂሪ ብመጥቃዕቲ ድሮን ኣሜሪካ ከም እተቐትለ ፕሬዚደንት ኣሜሪካ ጆ ባይደን ዝሓለፈ ሰኑይ ንዓለም ኣፍሊጡ እዩ። ኣዝዋሂሪ ኣብ ውሽጢ ካቡል ምማቱ ኣልቃዒዳን ጣሊባንን ዝጸንሖም ዝምድና ከም ዘይተበትከ ዘመላኽት እዩ። ጣሊባን ሃገሮም መዋፈሪት ኣህጉራዊ ግብረ ሽበራ ከም ዘይትኸውን ቃል ኣትዮም ነይሮም ክንሶም፣ ነዚ ዝምድና ምቕጻሎም ዘሕዝን እዩ ክብል ኣብ ሚኒስትሪ ጉዳያት ወጻኢ ኖርወይ ጸሓፊ መንግስቲ ኣቪንድ ቫድ ፔርሰን ንጋዜጣ ዳግብላዴት ኣብ ዝሃቦ ሓበሬታ ኣመልኪቱ ኣሎ። ኣብ ኣፍጋኒስታን ነገራት ብመንጽር ሰብኣዊ መሰላት ብፍላይ ድማ መሰል ደቂ ኣንስትዮ ናብ ግጉይ ኣንፈት እዮም ዝምዕብሉ ዘለዉ፣ ብሓፈሻ ኣካይዳ ጣሊባን ዘጉሂ እዩ ክብል ፒተርሰን ወሲኹ ገሊጹ ኣሎ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ፊንላንድ ንሩስያውያን ዝወሃቡ ቪዛታት ደረት ክትገብረሎም ከም እትኽእል ሚኒስተር ጉዳያት ወጻኢ ፊንላንድ ፔካ ሃቪስቶ ገሊጹ። ንሱ ዝሓለፈ ሓሙስ ንሄልሲንጊን ሳኖማት ኣብ ዝሃቦ ሓበሬታ፣ ሚኒስትሪኡ ኣብ ዝሓለፈ ክልተ ሳምንታት ካብ ሩስያውያን ንዝመጽእ ብዝሒ ዘለዎ ጠለባት ቪዛ ንምዕጋት ሕጋውን ስሉጥን ኣማራጽታት ክፍትሽ ምጽንሑ ገሊጹ ኣሎ። ሓደ ካብዚ ኣማራጽታት ንገለ ቪዛ ካብቲ ካልእ ሓለፋ ምሃብ ከምኡውን ንቱሪስት ቪዛ ዝወሃብ ናይ ግዜ ሰሌዳ ምጽባብ እዩ ክኸውን። በዚ ኣገባብ ኣቢልና ንፊንላንድ ዝጠቕሙ ዝበልናዮም ምብጻሓት ጥራይ ሓለፋ ቪዛ ክንህብ ከኽእለና እዩ። ብተወሳኺ እዚ ኣገባብ ምስ ስርዓተ ሸንገን ዘይጻረር እዩ ክኸውን ክብል ነታ ጋዜጣ ሓቢሩ ኣሎ። እዚ ጉዳይ ንመላእ ሃገራት ሸንገን ዝምልከት ምስ ምዃኑ ኣብ መወዳእታ እዚ ሒዝናዮ ዘለና ወርሒ ኣብ ቼክያ ኣብ ዝካየድ ኣኼባ ኣውሮጳዊ ሕብረት ፊንላንድ ነዚ ከም ዛዕባ ከም እተቕርቦ ሃቪስቶ ወሲኹ ገሊጹ ኣሎ። እምበኣር ክቡራት ሰማዕትና፣ ብሃርሜኒ ሚድያ ንሎሚ ሰኑይ 8 ነሓሰ ዝተዳለዉ ሓጸርቲ ዜናታት ሃገራት ኖርዲክ በዚ ተፈጺሞም ኣለዉ። ስለ ምክትታልኩም ኣዚና ነመስግን። ሰላም። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።